ወረ መስቀለ! ወረ መስቀለ! ናይ ህዝባዊ ግንባር ዝነበረ ንዑ ኢኻ ጸፊዐ ትብለና ዘለኻ እሞ ኸዓ ቀጺልካ ኸዓ ድሕሪኡ ትብለና ኣለኻ። እዚ ክትኣምኖ እውን ብጣዕሚ ዘጸግም ስለ ዝኾነ እዩ። ሰላም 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 ቤተሰብ፣ ሰላምኩም ይብዛሐለይ። እዚ ሳምራይ እዩ። ዝተፈላለዩ ቆጥና ቢንግ ዝኾኑ ቪድዮታት ሒዘልኩም መፂአ እኒአኹ። ንስኹም ለ ሰብስክራይብ ብምግባር፣ ላይክ ብምግባር ቻናል እዚ ምብርትታዕ ለኩሉ ንክባፃሕ ናይኹም ግደ ተዋፅኦ ኢኹም ክብል ይፈቱ። ኩልኹም ሰብስክራይብ ምግባር ከይትርስዑ ደቅኖ። ብዝሓለፈ 90 ነጥቢ ከባቢ ኢለ ነይረ፣ 90 ኣቲና ነይና። ከዚ ለለ ላብ 100 ንምኻድ ያው ኣዛ ቪድዮ እዚኣ 100 ሰብስክራይበር ክንኣቲ እኒኤና ማለት እዩ። ኩለና ላይክ ጌርና እዚ ቪድዮ እዚ ንጀምሮ ቤተሰብ። ዳይ ላብ ቪድዮ። እሺ ቤተሰብ፣ ብናብ መጀመርያ ቪድዮና ንቐፅል ኣለና። ሰናይ። ምስ ከመይ ዓይነት ጓል ትቐርብ ከም ዘለካ ትፈልጥ ዓይነት ወዲ እንተኾንካ። ጓል ማለት? ሰረት ወይ ከዓ ህላወ ሓዳር እያ። ጓል ምንጪ ሓጎስ እያ። ምኽንያቱ ምስ ትፈትዋ ጓል ግዜ ምሕላፍ ደረት ኣልቦ ዝኾነ ሓጎስ እዩ ዘካፍለካ። ታማ እዩ ተወራዚ ገለ የመና። ጓል ምንጪ ጽሬት እያ። ቅልል ብዝበለ እንተርኢና እኳ ኣጓላት ንምርካብ ከመይ ከም ንመላኻዕ ንዘክር። Oh my God! Wow! ጓል ምንጪ ዓወት ሃፍትና እያ። ስለዚ ንቐረባ ጓል ፈሊና ንፍለጥ። Stop it. መሰይ። መጨረሻ ስዒብና። ኧረ እዞም ሰባት እዚኦም ይፍለዩ እዮም። ለለ ካብ ማሕበር ሲግማታት ኢሎሞ። ኣይ ኣመይ ዲ ኣነ እዞም ሰባት እዚኦም እንትን በቃ ከምዚ እናፈለጡስ በቃ ልግጉሙ ኣለዉ፣ ልስግጡ ኣለዉ ኮይኑ እዩ ዝስምዐኒ። እዛ መፈመሲ ዝጥቀሙላ ስግጥ ኢሎም ኣብኡ ናሃለ የግድድዋ ኣለዉ። ሰገጣት እንድዮም በርግጥ ግን የግድድዋ ኣለዉ ኮይኑ ይስምዐኒና። ዝሮ ዝሮ ማሕበር ሰግጡ ኢልናዮም ኔና። ላብ ቀጻላይ ቪድዮና እዚ ነገር እዚ ኣብ በይኒ ድዩ ይብሎ እስቲ እንታይ እዩ? ዲያቆናይ እሞ ንስኻ ለይተረደእካ ነገር እኒአ። ኣነ ብራዘር፣ ግዜ ብራዘር፣ ናባኒ፣ የብለይን። ናባኒ፣ ብራዘር፣ የብለይን። ብራዘር። ንስኻ ለይተረደእካ ነገር እኒአ። ኣነ መዓት ብሮ፣ ብሮ፣ ናባኒ፣ የብለይን። ናባኒ፣ የብለይን። ምቁረይ። ኧረ ላሽ፣ ኧረ ሕደጉ፣ ኧረ እንታይ ኧረ ቃላት ትመርጹ፣ ኣይ፣ እንታይ ንወዲ ምቁረይ ገለ ይበሃል? ኣይበሃል እዩ ማን። ካብዚ ሓደ ስማዕ፣ ተማሃር፣ ሲግማ ኾን፣ ብራዘር ናይስ። የብለይን። ምቁረይ፣ ናባኒ ባ። ዝሓወይ፣ ዝሓወይ ናባኒ ጥራሕ። የብለይን። ምቁረይ፣ የብለይን። ምቁረይ፣ ተበል ሰርዱ ለኻ? ምቁረይ። ተበል ሰርዱ ለኻ? ናባኒ ባ፣ ናባኒ ባ። የብለይን። ናባኒ ባ፣ ብራዘር። ናባኒ ባ። የብለይን። ናባኒ ባ። የብለይን። የብለይን። ዋው! ስምዒ። ናይስ። ናይስ። ኔኻ ጽፊት። ስድራያ። ወይ፣ ወይ ስጋ ማዘር፣ ወይ ተቕሪለይ። ወይ። ወይ፣ ብራዘር፣ ብራዘር ናባኒ። እዚኣ ሓቆም እዮም። እዞም ህፃውንቲ ቆልዑ ዝተቸገሩ ምናምን ምናምን ነገራት ኣብ ከተማ ምናምን ክትሓልፍ ኣይትኽእል። ብሰላማዊ መንገዲ ምሕላፍ ያው ዘቲ ኮይኑ እኒአና። እሶም ለ ተቸጊሮም እዮም በርግጥ፣ ግን ዝሮ ዝሮ ገሊፆምዎ እኒአው። ንኸድ ላ ቀጻላይ ቪድዮና። ምስ ኣስምዓቶ ነቲ እዝነይ። ኧረ ሕደግ ይትወራዘ ኢልና። ከመይ ማለት? ዝብሎ ኣይፈልጥን ብምሉኡ፣ እንታይ ገዲስኩም ትጽልኡ? ማን፣ ማን። ዝኽወል ምስጢር ሕማም እዩ ዝመስለኒ። ሓቀይ ይኽልፋል ሓኪመይ ኮይናትኒ። ዘይድ ሴት ግን ኣመይ ፍንጭልጭል ኮይሉ። እኒኣኻ ርእሲ፣ እንታይ ዓይነት ርእሲ እኒአዋ? I don't know። እንድዒ ዝኾነ ናብ ኮብልስቶን ዝኣክል ቅርጺ እኒኦ መስለኒ። I don't know። ኮብል ዝኾነ ቅርጺ እኒኦ። ናብኡ እዩ ዝሄድ ሴት ፍንቅልቅል ኢሉ እኒኦ ዳይሬክሽን። ተመኺሩ ዝሰምዕ፣ ዝሰምዕ ብኣጋ ዘይወረዶ። ኧረ ኮስተር ማን። ያ ማን፣ ሲግማ ቦይ። እንዳኣሉ፣ ዘይወረዶ እንዳኣሉ፣ ዘይወረዶ እንዳኣሉ። ኣነ ደኣ ብፍቕሪ ሓሚመ፣ ሓሚመ፣ ጸሚመ እንዲ። ከመይ ገይረ፣ ከመይ ገይረ ክሰምዕ? ኤህ ወደይ ስኻስ ለለኮታይ ድዩ ትራንዚሽን ቀይሩ፣ ሎኬሽን ቀይሩ፣ ምናምን ምናምን ይሰሪሕወና። God, please help us. ቀጽል ዝሮ ዝሮ ቤተሰብ ኣብ ቀጻላ ቪድዮታትና ነጽቕ። ቅድሚ ዓሚ ዶ 40 ዓመተይ ዝሓለፍ። እዛ ናይ ዕድመ ጉዳይ ግን ኣብ ክልቲኦም ጾታ ብጣዕሚ እንትን እዩ እኒኦ። ኣብ ኣጓላትለ ኣብ ኣወዳትለ ማለት እዩ። ኣብ ኣጓላት ዕድመና ከድሎ ካብ ገዛና ንወፅእ ይብላ፣ ኣወዳትለ 30 ዕድመ ኮይንዎ ገዝኡ ከፍ ኢሉ ይብል። ዝሮ ዝሮ ቀፂልና ንረእዮ እዚ ቪድዮታት። ኣነ ግን ሓምሒጠ ወትሩ ጢጦ ብልጠወኹ ምስ ኣበልኹ ብዒዋላይ ዶ ክነብር እየ ሓዳር ገብር እየ። ሓዳር ደኣ ግበሪ እምበይተዋ ኣይዋፀኪ። ቀጽል። 30 ሓሊፉ ዕድመኻ ውፀለይ። ራይ ወድማ ከፍ ኢሉ እኮ። ኣስ ክዳውንትኻ ኣብ ገዛ ብኾፉ ኣሪጉ ልሽሙስ ዲግሪ ተመሪቑ ዝኹሉ ኣምሂርና ሓውና ግን ዲግሪ ኣመሪቕና ብዕራይ ሓሪድና ንሕና ልሓሰብና ሓሳብ መላዕሊ ክትኾን ጠዋሪና ሓሪሱ ይውዕል ሽሕ ከም ለጽመደልና ሚልዮን እምበይ ሚልዮን ምሕጋዝ ቆሪዎስ ወዳ ኣስቤዛና ኮስተርዋ ውፃእ ካብ ገዛና ቀስ ዶ በሊ ጎይታ ወዳ ኣስቤዛና ኣይ ቀስ ይበላሕናዋ ውፃእ ካብ ገዛ ሎሚ ዓንቲ ኣየሕድረካይ ሎሚ ለይቲ ዕድል ሃቡኒ ሓደ ዓመት ካብ ውፃእ ትብሉ ሕዚ ድንገት ኣሽምባይ ዓመት ሓደ ለይቲ ኣየሕድረካይ ሎሚ ዓንቲ ውፃእ እስቲ ኣይተሓድራይ ሎሚ ዓንቲ ንገርዮ ኣቲ ሰበይቲ። ኣወዳድኣ ኣይተጸበኸ ኢለ ንቐጽል ደቂ እንዶ። ንዓይ ዓፋፍ ትብለኒ ኢለ ጸፊዐ ገዲፈዮ። ጸፊዐ ምስ ገደፍክዎ ነጢረ ከይደ። መኣስ ነይሩ? መኣስ ዓመተ ምህረት ነይሩ እዚ? 86 እዩ ነይሩ። 86 ወዲ ክንደይ ኣካባቢ። ዓመት፣ ወዲ ክንደይ ዓመት ነይርካ ሽዑ? ሽዑ ወዲ 16፣ 17 ነይረ። 16 ኣካባቢ። ሕልሚ ኮነን እዚ መስፍን? ንመጀመርታ ግዜ ንስኻ እሞ ኣንደር ኤጅ ወዲ 16 ኮይንካ ንሓደ ወዲ 30 ገለን እሞ ኣብቲ መራሒ ናይ ህዝባዊ ግንባር ዝነበረ ንዕኡ ኢኻ ጸፊዐ ትብለና ዘለኻ። ንኢሳያስ ጸፊዐ እኮ ኢሉ። ኣበይ ማለት? እሞ ኸ ቀጺልካ ኸ ድሕሪኡ ትብለና ኣለኻ። እዚ ክትኣምኖ እውን ብጣዕሚ ዘጸግም ስለ ዝኾነ እወ፣ ይኸውን። በቃ ሞሳ እኮ እያ ደዲኻኒ። ኣማን፣ ኣሚን፣ መስፍን ይኣኽለካ ፕሊስ። ዋ፣ ይኣኽለካ ድሓነ። ቀጽል፣ ቀጽል ኣማን። ዋ፣ በስመ ኣብ። ዋ፣ ኣትረኪ። ኣታ ከመይ ዝበልካ? ከመይ ዝበልካ ሓወዲ? ካበይ ኢኻ መጺኻ? ንሕና ካብ ጉድጓድ ከም ዝመጻናስ ንስኻ ከምዚ ጌርካ ክትደፍነና? ህዝቢ ኤርትራ ብምሉኡ መሬት ገዲፉ። ካብ ኢሳያስ ሓይሊ እንድሕር ነይርካ፣ እንታይ ክትገብር ናብ ዓዲ በረድ ኬድካ? እጂ ናይ እጋርካ ተቆሪሩ፣ ተጨቢጡ ኣብ ሰብ ዘይቅመጦ መሬት ተቐሚጥካስ፣ ካብ ኢሳያስ ሓይሊ ነይርካ እንተዝኸውንስ፣ እንታይ ክትገብር ዳልካ ናይ ዓዲ መሬት፣ በረድ ዘለዎ ዓዲ በጺሕካ? ብህድማ። ዓበይቲ ኮይኖም እንድዚ ዝኣክል ሳክስ ግን ብጣዕሚ እዩ ከቢድ። ግን ሰብና በቃ ምቕዳድ፣ በተለይ ሓንቲ ቦታ ተግኒ ብኣተር ኢልካ በቃ ምቕዳድ ተኻእለይ እንድዮ። ንቐጽል ቤተሰብ። እዚኣ መልእኽቲ ናብ ምሕረት ሓፍቲ ኣብጽሕዋ። ስምዒ፣ ቅድሜኽን ተሞይተ። ትም ኢልኪ ደርብይኒ፣ ምስ ባሕሪ ደርብይኒ። ኣብ ዘሎ ቤተክርስትያን ኣብኡ ቅበርኒ። What? እንታይ በለት? ንድገሙ እስቲ ቤተሰብ። እዚኣ መልእኽቲ ናብ ምሕረት ሓፍቲ ኣብጽሕዋ። ስምዒ፣ ቅድሜኽን ተሞይተ። ትም ኢልኪ ደርብይኒ፣ ምስ ባሕሪ ደርብይኒ። ኣብ ዘሎ ቤተክርስትያን ኣብኡ ቅበርኒ። ዓዲ ሒዝክኒ ከይትኸዲ፣ ኣይደልን እየ ኣነ ክኸይድ። ዋህ! ጉድ ረኺቡ እዚ ህዝቢ። ጉድ ረኺቡ እዚ ህዝቢ። ነጀውስ። እዋ። ነገር ከይተምጺ። ነግረኪ ኣለኹ። ኣብ ቅድሚ እዚ 2600 ህዝቢ ተላብየ ኣለኹ። ምስ ሞትኩ ሳንዱቕ ግበርለይ ደሓን። ወይነ ዓቕለይ ደኣ ከይጸበኒ። ኣነ ኣምራ ወላ ምስ ሞትኩ ኣይትግበርለይ ሳንዱቕ ኣይትግበርለይ። ኣብ ሳንዱቕ ኣይትዕጸውኒ መዓረይ። ኣይማ ክትዕጸ ደልያ ብሓመዱ ትደፈኖ። ኣይ ሞኒካ፣ ንቐጽል ቤተሰብ። ንህንደይ ዓመታት ፕላንና ሎማዓንቲ ተሳኺዑ እኒኦ። ኢትዮጵያ ንግድ ባንክ ክስረቕ እዩ የለኩም ኣለኹ። ንሕና ግን ንሰርቕ ተለና እናዕና ቅጽል ስሙ ውፂና። ንኣኻ ሳዕስዕ ጻዕዳ እምባ ኢለካ እኒኦኹ። ንስኻ ሄርሞን ኢለካ ኣለኹ። ሄርሞን ብራዘር ሽመይ እዩ። ደደብ ጉዳይ ድዩ ኮይኑ? በል ድዮም ጽውን ዝደደብ እዚ። ታዲያ ኻ መጽራ። ስራሕ ደሊ ሓዲ። ደሊ። ጸጥታ ስራሕ። ሄርሞን ለካ ኣለኩ። ሙጫ። ናብ ፕላና ኣተና። ኣሕና ንሰርቕ ተለና ብዘመናዊ መልክዕ ኢና ንሰርቕ። ንባዕሎም መሲና ንኣቲ። ስለዚ ድሕሪ ከስታይ ንገብር ን4 ዓመት ትምህርቲ ንመሃር። ዓይነት ኣካውንቲንግ ተማሂርና ንባዕሎም መሲና ንባዕሎም ክዳን ጌርና ንኣቲ። ድሓር ወርሓዊ ኦ ማይ ጋድ። እንታይ? ኦ ማይ ጋድ! ዋው! እንታይ ዓይነት ርእሲ? ቅርሺ ከእትዩና ናብ ባንክ ኣካውንትና። ምንም ከይገበርና፣ ምንም ሰለይገበርና ቅርሺ ከእትዩና ወርሓዊ ናብ ባንክ ኣካውንትና ማለት እዩ። መጨረሻ ላይ ዝኹላይ ዓመታት ሰሪሕና፣ ን20 30 ዓመታት ሰሪሕና ማለት እዩ። ናብ ባንክ ኣካውንትና ወርሒ ወርሒ ኣእትዮም መጨረሻ ክንለቅቕ ተለና ቅርሺ ሂቦም ክሰዱና እዮም። ኣታ ደደብ፣ እዚ እኮ ስራሕና ተቆጺርና እኒኦ ማለት እኮ እዩ። ኣታ ደደብ። ንሕና ቫይብ። ትችላላችሁ፣ ኣጨብጭበናል። ይፍሎ እዮም እዞም ሰባት እዚኦም። ያው ክበረታትዑ ዝግብኦም ሰባት እዮም። በርግጥ ንስኹም ለ ሰብስክራይብ ምግባር ከይትርስዑ ደቂ ኣንስትዮ፣ ከዓ እዚ እንድሕር ትሪኡ ኣለኹም ላይክ ምግባር ከይትርስዑ ደቂ ኣንስትዮ፣ ሰብስክራይብ ምግባር ከይትርስዑ። ንኸድ። ሃመይ ማለት? 21 ሳቬጅ። ኣብዚኣ ለላ መስቀል ምግባር ጀሚራ። እዚ እንደ ሓሚሙስ ዝኾነ ተወቀጥ ምናምን ኢሎሞ ክኾን ይኽእል። ኣብ ገጽ ላእክል ማለት እዩ። ኣኻሊ እኮ በርግጥ ምንም። ግን ኣብ ገጽ ኦፊሻል ጌርካ ምናምን ግን ብጣዕሚ ይኸብድ። ለለቢ ሰለስቲኡ እዩ። ብጣዕሚ ይኸብድ። ዞሮ ዞሮ ናብ ቀጸለ ቪድዮና ነጸደቅሞ። ማማ፣ ከይተሕፍርኒ፣ ይፈልጦ እየ ዝወዲ፣ ግዛዕ ተዛሪቢ ከይተሕፍርኒ። ኣሕፈረክኒ፣ ንዕዶ ሰልሰተይ። እዚኣ ክንደይ እያ? እዚ ቱቦ ዝመስል ጫማ። እዚኣ ጽብቕቲ። ምርጫኻ ኣነ እውን ኣይጸላእኩን። ድሓር ገዛዕ ግርግር ክሰምዕ መጀመርታ ዋጋ። ዋጋ ንገረና ዝወደይ። 4000። ዋዕ፣ ናይ ምንታይ 4000 እዩ? ኩሉ ጫማ ዝበልኩኻ ድዩ መሲልካ? ወዲ ወይ ክጽውዕ ድማ ኣነ? እሺ። ሰለስተ ድማ ትለኒ። ንሱ ሱቕ ኢለ እየ በቃ። ለይኽወል ኮይኑኒ። ኣዶ፣ ጫምኡ እንዳረኣዮ 3000 ብጣዕሚ። ዋዕ፣ መን 3000 ኢሉካ? 300 እኮ እየ ዝበልኩ። ተኾይንካ። ቆልዓ ኣይተዋርድኒ ኢላ። ግን ምስ ወላድኻ ከይድካ ምግዛእ እዚ እዩ። ፐርሰናሊ ኣነለ ከምኡ የጋጥመኒ ነይሩ እና ምስ ፋዘር ከለኹ። ንቐጽላ ቪድዮታትና። ኢልካ ዝሃለካ ደኣ መዓር ኣይፈለጥክዮን ኣለኺ። ኣይፈለጥክዮን። በረኪና ክሰቲ ደኣ ኣብ ኤርትራ ትዝክርዮ ዶ? ኣቲ መትንሕ። ሚካል ጥራሕ ነሳ። ምሽምሽቲ። ውሓ ኮረዳ ገይረ፣ ኣዘኩርኒ ጥራይ። ሕጂ እዚኣ ኣብቲ እንዳ ኮርያ ቀደም። እሳ ትፈትዎ ነይራ። ኣይግደሰልኩ እኳ ዝነበረ፣ በረኪና ሰቲ ደቂ ኤረይ። በረኪና፣ በረኪና ዝውልውል ኣሎ ገዛ። መን ኣሎ ነዚኣ ዝፈልጣ? ኣብ እንዳ ኮርያ በረኪና ከም ትሰትየት ንኢሳያስ ሃለቃ ፈትያ። እሺ ቤተሰብ፣ ሎማዓንቲ ዝሓዝኽዎም ቪድዮታት እዚኦም ይመስሉ ነይሮም። ያው ኣብ ቀጻሊ ዝገራርሙ ቪድዮታት ሒዘልኩም ክመጽእ እየ። ያው እስካብ ሽዑ ግን ሰብስክራይብ ምግባር፣ ላይክ ምግባር፣ ቻናል እዚ ምብርትታዕ ከይትርስዑ ደቅኖ። ያው እስካዕ ቀጻሊ ንራኸብ። ሰሰላሙ ምሳኹም ምሳና።